سلام لذكر اسمك زمن كرت عيمو وእግዚአብሔር ዓወቱ ሰብ ክሪአሉ እምበር እግዚአብሔር ሪኡ ክሕጎሰሉ ዘይደሊ ግብዝ ሰብ ካብ ምዃን ሰውረኒ ወእግዚአብሔር ሕምቀቱ ሰብ ከይሪአሉ ዝኽውል እምበር ሽግሩ ናብ እግዚአብሔር ኣቕሪቡ መፍትሕ ዘይረክብ ሰነፍ ሰብ ካብ ምዃን ሰውረኒ ወእግዚአብሔር ድራሩ አቢዱ ሒዙ ብዛዕባ ጽባሕ ዝጭናቕ ስሱዕ ሰብ ካብ ምዃን ሰውረኒ ወእግዚአብሔር ነቲ ዘለዎ ዘይርእን ዘየስተውዕልን ዘየመስግን ነቲ ዘይብሉን ዝጎደሎን ጥራይ ጸብጺቡ ዘስተማስል ሰብ ካብ ምዃን ሰውረኒ ወእግዚአብሔር ደድሕሪ ገንዘብ ፍቕሪ ስጋን ዝጎይ እምበር ግብሪ ጽድቂ ትዘይብሎ ሰነፍ ሰብ ካብ ምዃን ሰውረኒ ወእግዚአብሔር ንዓይ እምበር ንብጻየይ ወይ ድማ ንሓወይ ዘይብል ስሱዕ ሰብ ካብ ምዃን ሰውረኒ ወእግዚአብሔር ካብ ፍቕርኻ ወፂየ ኣብ ሓዊ ናይ ካልኦት ሃይማኖታት ካብ ምጽላው ሰውረኒ ቅዱስ እግዚአብሔር ካብቲ ኣእምሮን ልቦናን ዝሰልብ ጸዋቅ ጸላእ ይሰውረኒ ቅዱስ እግዚአብሔር ብፍልጠቱ ዝምካሕ ናይ ዓለም ምሁር ናትካ ግን ደንቆሮ ሰብ ካብ ምዃን ሰውረኒ ቅዱስ እግዚአብሔር ንጭካኔ ከም ስብእና ለቢሱ ዝምካሕ ሰብ ካብ ምዃን ሰውረኒ ቅዱስ እግዚአብሔር ዕለት ዕለት ኣብ ጸላም ኮይኑ ናይ ሓሳብ ሃብታም ናይ ተግባር ግንድኻ ንነፍሱ ዘታልል ሰብ ካብ ምዃን ሰውረኒ ቅዱስ እግዚአብሔር ሰላሙ ክደሊ ሰላም ሰብ ዝዘርግ ሰብ ካብ ምዃን ሰውረኒ ቅዱስ እግዚአብሔር ኣበሩ ሰዊሩ ናይ ካልኦት ኣበር ጥራይ ዘቋምት ሰብ ካብ ምዃን ሰውረኒ ቅዱስ እግዚአብሔር ብፍቕሪ ዝማመቐ እምበር ብጽልኢ ዝቖረረ ሰብ ካብ ምዃን ሰውረኒ ቅዱስ እግዚአብሔር ሕግታትካን ቃል ወንጌልካን ብህይወት ክነብሮ ደግፈኒ ቅዱስ እግዚአብሔር ንፍቕሪ ዝነብር እምበር ንጽልኢ ዘቋምት ከንቱ ከይከውን ደግፈኒ ቅዱስ እግዚአብሔር ናይ ትሕትና ድኻ ናይ ትዕቢት ግን ሃብታም ከይከውን ደግፈኒ ቅዱስ እግዚአብሔር ካብቲ ጽምዋ ልቢሱ ደድሕሪ ዓለም ዘጉይ ናይ ዓለም ፍቕሪ ኣናግፈኒ ቅዱስ እግዚአብሔር ካብቲ ሰላም ተመሲሉ ሰላምካ ዝዘርግ ፍትወተ ስጋ ኣውጻኒ ቅዱስ እግዚአብሔር ካብቲ ፍቕሪ ዝመስል ግን ናይ ሞት ምርኮ ዝኾነ ናይ ዓለም ጥበብ ኣናግፈኒ ቅዱስ እግዚአብሔር ካብቲ ሓድነት ተመሲሉ ደድሕሪ ሰይጣን ዝወስድ ስውር ውሕጅ ሰውረኒ ቅዱስ እግዚአብሔር ብርከይ ንዓኻ እምበር ንናይ ዓለም ጣዕሚ ከይምብርከኽ ሓይልኻ ኣንብረለይ ቅዱስ እግዚአብሔር بمنفساو عين امبر بسقاو عيني تمريحي ناب قدل كي أتو حلواني قدوس እግዚአብሔር نفقر خان نأملخ النت كان امبر نسقاو تعمي كي قزا حلوة خابز حلي قدوس እግዚአብሔር ملسي ناي صلوتي دونغيني لي نفردن نقزاو سميعتن كهيوخ عالن تعقستن استمهرني
ኦ ቅዱስ እግዚአብሔር بقولوا له أمنة تمريحه بحلناي تدانيه فردخا كي حلف النس لبوناي أستخاخل اللي او قدوس እግዚአብሔር نفقرخا بتي ود سب زغد للي فقري كيعقنوس فقرخا وترو اب لبي يقمط او قدوس እግዚአብሔር بفلطتي زيكونس بناتكا وسانن بتئزازكان هيوتي كمرح دغفني او قدوس እግዚአብሔር ፍጹም ዝኾነ ፍቅርኻን አቦነትካን ክረክብስ ንዓኻ ምፍራሕ አስተምህረኒ ኦ ቅዱስ እግዚአብሔር ፍጹም ዝኾነ ካብ ትዕቢትን ኣንነትን ዘውፅእ ጎደናኻ አርእየኒ ኦ ቅዱስ እግዚአብሔር ካብ ኮንትነት ዝኽውል ፍቅርኻ ክበጽሓንስ ጥበብካ መሃረኒ ኦ ቅዱስ እግዚአብሔር ካብ መጻወድያ ጸላኢ ዝወጻሉ ጥበብን ምኽርኻን ተግሳጽካን ዝቕበል ልቦናን ሃበኒ ኦ ቅዱስ እግዚአብሔር ሰአንት ዕግስትን ዓቕልን ካብ በረኸትካን ህያብካን ክረኽቦ ዝግባአኒ ነገር ንኸይረክብ ንዝከራኸረኒ ጸላእየይ ካባይ ሰውሮ ኦ ቅዱስ እግዚአብሔር بتعبيد كم موداقن درار أراويت كم مخانن سنفنا لبيسكا كم ممرارن سورني او قدوس እግዚአብሔር ዕለት ሰባት كم مبدالن بدل ሰባት ኣብ ልበይ ንኸይቐምጥን ንልበይ ዝኸውን ናይ ንስሐ መንገዲ ጽረገለይ او ቅዱስ እግዚአብሔር تزازكا كاب مفراسن بفقادي ناموت كاب مخاد سورن او قدوس እግዚአብሔር بحلن لؤن بعين اللبون انزر امبر بسقاو لبون عينن زمرح دنقرو كاب مخاد سورني او قدوس እግዚአብሔር ندخمتي تتقيمو شيطان منقدي كبلاش ولي بمنقدخا كتمرحني محسنك هاللخو او قدوس እግዚአብሔር أنكو سبي ملأخ يكونكن النابلكو ددحر حتياتي كامو يسورني او قدوس እግዚአብሔር ممرار ناي برخت مسار يمو بسنك ممرار برختي تقطيفو كيطفئ عقلن تعجستن قبل بي أبزحلي او قدوس እግዚአብሔር نجنزبن نمدراو نجراتن سجاين نفسين نخي شيطن نخي كحدكان أبحلنا ينأمرين لقوام كاقبر اللي او قدوس እግዚአብሔር كاب منك أنيان تنقلنيان سلابن صلاة يحلوني برختك خعقر فقدك أكمل اندقفني او قدوس እግዚአብሔር كابناي ولفن كفو نغراتن بارنت حراز وصالو منقد خاريني او قدوس እግዚአብሔር كاب حميتان ألبالتان كاب بلكان لخعكان نخرحق نأندبتي لقوام قبرلو او قدوس እግዚአብሔር أبتاوت كام مملاخن بنوات كام مجناقن سورني او قدوس እግዚአብሔር بفلطتن نواتن كام مكحن كاب أقول تعبيتن سورني او قدوس እግዚአብሔር ننسحا زغويا نصرقي زفاطنا اغارن سلا سماياوي هيوت طراي زستنتن لبن هبني او قدوس እግዚአብሔር ጾም ጸሎት
ስግዳን ዘዘውትር ልብን ሕልናን ንቅዱስ ነገራት ዝጎይ እግረ ልቦናን ሃበኒ ኦ ቅዱስ እግዚአብሔር ነቲ ስለ ምድራዊ ደስታን ፈንጠዚያን ጥራይ ክደሊ ዝደፍአኒ መንፈስ አውፂኻ ብቅዱስ መንፈስካ ባርከኒ ኦ ቅዱስ እግዚአብሔር ናይ ልብን ልቦናን ናይ ሕልናን ናይ ውሽጢ ልብሲ ክለብስ ብሓጢአት ዝረስሐ ስጋይን ነፍሰይን አጽርየለይ ኦ ቅዱስ እግዚአብሔር ነቲ ናይ ዝሙት ሓሳብን ርኩስ ነገራትን ናብ ልበይን ናብ ሕልናይን ዝደፍእ መንፈስ ገስጸለይ ኦ ቅዱስ እግዚአብሔር ፍቅሪ አቦይን አደይን አሕዋተይን ቤተሰበይን አዕሩኽ ጎረባብተይን ኣብ ልበይ ክዕንብብ ንጹህ ልቢ ሃበኒ ኦ ቅዱስ እግዚአብሔር ንይምሰልን ሰብ ንኽሪአለይን ይቕረካ ምባል ሰውረኒ ቅንዕት መንገድኻ ክስዕባ እግረ ልቦና ሃበኒ ኦ ቅዱስ እግዚአብሔር ኣብ ቅድሚ ታቦትካ ኣብ ቅድሚ ክቡር ስጋኻን ቅዱስ ደምካን ብኽፍኣት ከይቀውም ልበይ አጽርየለይ ኦ ቅዱስ እግዚአብሔር ካብ ጥዑም መግብን መስተን መንብርካኽን ምስጋድን ዝሐሪ ጽሩይ ልቦናን ሕልናን ሃበኒ ኦ ቅዱስ እግዚአብሔር ናይ ዓሌትነትን አንነትን ናይ ትምክሕትን መንፈስ ካባይ አርሐቀለይ ኦ ቅዱስ እግዚአብሔር ካብ ናይ ሓሳብ ስደትን ናይ ሓጢአት ስደትን ካብ ናይ ነፍሰ ፍትወት ስደትን ንነፍሰይን ንስጋይን አርሐቀለይ ኦ መድኃኒ ዓለም ኢየሱስ ክርስቶስ ኣብ መንግሥትኻ ዘክረኒ ንዳግም ምጽአትካ ዝኸውን መብራህቲ ሃበኒ ኦ ቅዱስ እግዚአብሔር ናይ መርገም መንፈስን ናይ ክፉእፋል መንፈስን ካባይ ያርሐቀለይ ኦ ቅዱስ እግዚአብሔር ካብቲ አእምሮን ልቦናን ልብን ቀልብን እቶትን በረኸትን ዝሰልብ ሰላቢ መንፈስ ሰውረኒ ኦ ቅዱስ እግዚአብሔር ካብቲ በረኸትካን በረኸት ቅዱሳንን ንኸይበጽሐኒ በመምራር ጊዜ ዝቐትል ጸላኢ ሰውረኒ ኦ ቅዱስ እግዚአብሔር ካብ ናይ ስስዕን ዘይመጽጋብን መንፈስ ካብ ናይ ብቂ መንፈስ ሰውረኒ ኦ ቅዱስ እግዚአብሔር ካብቲ ብዝሃብካዮን ብዝገበርካዮን ንኽትጻባጸብ ዝገብር እርኩስ መንፈስ ሰውረኒ ኦ ቅዱስ እግዚአብሔር ካብቲ ኣብ መንጎ ስድራ ቤትን ዓርከ መሓዛን ጎረባብትን ፈለጥትን ጽልኢ ዝዘርእ እርኩስ መንፈስ ሰውረኒ ኦ ቅዱስ እግዚአብሔር ዝሓስቦን ዝምነዮን ዝደልዮን ዘበለ ኩሉ ባረኸለይ ካብ ክፉእ ሓሳብን ክፉእ ምንዮትን ድማ ሰውረኒ ኦ ቅዱስ እግዚአብሔር ካብ ናይ ህልኽን ትዕቢትን ናይ ኣንነትን መንፈስ ሰውረኒ ሰላም ለዝክረ ስምኪ ዘመን ክርጣይሙ